መንገድ አየር ኤርትራ ካብናብ አስመራ ካርቱም ካብናብ አስመራ አዲስ አበባ ካብናብ አስመራ ጅዳ ብርትዓዊ ዋጋ በረሩ ይቅጽል ከም ዘሎ ንሕብር ብዘይ ካዚ ኣብ ዝቐረባ እዋን ካብናብ ኣስመራ ጅቡቲ ካብናብ ኣስመራ ዓሰብ ካብናብ ዓሰብ ኣዲስ ኣበባ በረርኡ ክጅምር ምዃኑ ነበስር ንዝያዳ ሓበሬታ 12255 ባዶ ባዶ ወይ 12255 ባዶ ሓደ ከምኡ ድማ 12244 ባዶ 99 ትወቀሱ ወትሩ ምስ መንገዲ ኣየር ኤርትራ። ሓራይ ዝኸበርኩም ተዓዘብቲ ውድድርና እንዳቐፀለ እዩ። ናይ ሎሚ ውድድር እውን ከምቲ ልሙድ ብሰለስቲ ዓውዲ ክቕፅል እዩ። ሓራይ ውድድርና ብደርፊ ክንጅምር ኢና። ንኩሎም ተዋደርትና ፅቡቅ ዕድል እንዳተመነና ንዓኹም ንዞም ተዓዘብትና ብሩኽ ምክታል ይግበረልኩም። ሞራል ከዓ ንተዋደርቲ። ትመፀና ተዋዳሪት ፊዮሪ ዳንኤል ንበይነይ ጥለል ክህሎ ዘርእስታ ናይ ድምፃዊት ኣበባ ሃይለ ይመጽካ
ሰላምታ ዝኽሊ ንሓጎል ዳዕገርገረ ኣዒንቱ ተዋርዩ ናብ ሓደ ዘይቀወ ኔናሂ መሪፀ ኔናሂ ከቐዲ ንሓደ ዝኸበርኩም ተዓዘብትና ውድድርና እንዳቐፀለ እዩ ዝመፀና ተዋዳሪ ዓብዱ ኣሕመድ ሳዋ ንበድር ናብርዲ ዘርእስታ ናይ ኢብራሂም መሓመድ ሰዋ ናበርዲ ኮናባኩ ሰዋ በሪ ሰጊራ ጋድሓዊ أبتسمع وقال مهنا سوى نبردي كن نبكو سوى باري سجيرة قد حاوي أبتسمع وقال مهنا نما في لحي عفايدا من دانيتي مهرجانا يمكن اللي في لين حاليتا نما في لحي عفايدا من دانيتي مهرجانا يمكن اللي في لين حاليتا كن عفايدة هبنا ديعاهم عنداني دي ما حدي بلعو ما نسعي ما نباد كسن كن عفايدة هبنا ديعاهم مهرجانا كنا اللي بيلنا حريتا
ሓራይ ዝተርፈና ተዋዳሪ ሳሙኤል ዘርእዝጊ ልብ ጎበዝ ዘርእስታ ሸማግለሊኸይ ደገ ጸኒዐይ ከም ንቡር እንዳባ ባህሊ ሸላሊ መዝወሰድክዋ ብዓጀባ ብሰጋር በቕሊ ራያ በዚሑ ቐኒአ ሰሲዕላ ከም ዝሃበኒ ክሕሉ ፈሪሐ ልቡ ጐበዝ ብወጨፎ ዶ ብሰናድር ብኣልቢ ንዶሞ ብምንሸ ክዝርኽዋሕ ውካሓድሪ ሰብ ዶ ወዛሚሕሉ ብወጨፎ ዶ ብሰናድር ብኣልቢ ንዶሞ ብምንሸር ክዝርኽለይ ሕሉ ውካሓድሪ ኣምላኽ ንዓይ ዝበላ ካብ መሰረቱ ውቅብቲ ወፀ ኣብ ዓይኒ ጣቱ ኮኾም ጐራሱ ዓዲ ኣንዳዕዲዓ ትሕረይ ማርያሙን ዓዲላታ መልክ ህልም ኢለ ተሳዕረይ ትሑስ ተኣጢዒሙ መዓር መዓር ጥዒማ ፈሪሀ ልቡ ጐበዛይ ወላህላሂ ወዛ ኣብ ቐትሪ ባህራይ ምሳይ ከላ ጠርጣይ ኣመኖ ቀልጢ እዋይ ልበይ ባህኒ ኣይ እንዳርየ ሰብ ደ ወዛሚ ሕሉ ወጊሑ ስጋዕ ዝመሲ ፍቕሪ ሕሱም ፍቕሪ ሕሱም ልቢ ሰባ ዝሃሲ ልቢ ሰባ ዝሃሲ ብወጨፎ ዶ ብሰናድር ብኣልቢ ንዶሞ ብምንሽር ከይዝረኽለይ ውካሓደ ሰብ ደታ ሰብ ሕሉ ብወጨፎ ዶ ብሰናድር ብኣልቢ ንዶሞ ብምንሽር ከይዝረኽዋ ለውካሓደር ኣምላኽ ንዓይ ዝበላ ካብ መሰረቱ ውቅብቲ ወዛም ኣብ ዓይነይ ተኣቱ ኮኾም ጐራሱ ዓዲ ኣንዳዕዲዓ ትሕረይ ማርያሙን ዓዲላታ መልክ ህልም ኢለ ተሳዒረይ ትሑስ ተኣጢዒሙ መዓር መዓር ጥዒማ ፈሪሀ ልቡ ጐበዛይ ወላላሂ ልወዛ ኣብ ቐትሪ ባህራይ ምሳይ ከላ ጠርጣሪ ኣመነ ቀልጢኖ እዋይ ልበይ ባህኒኖ ኣይ ዳልየይ ሰብ ደ ወዛሚ ሕሉ ወጊሑ ስጋዕ ዝመሲ ፍቕሪ ሕሱ ፍቕሪ ሕሱ ልቢ ሰባት ዝሃሲ ልቢ ጐበዝሃሲ ኣብራዲ ዑንቁ መኻፍቲ ኣስናና ኣፅሪቲ ከም በረድ ክረምቲ ማንታ ናይ ደረታ ኣራንሽ መሲሉ ዝሃርፎ ኦበርኪቱ ዓይንስ ዘሲነሉ ኣብ ዝባና ኸዓ ዘው ዝበለ ፀጉራ ንፋስ የውለሽልሾ ከም ጣፍ ናይ ኣዝመራ ቀኒኤላ ሰሲዕላ ተዃሒላ ተሳኢሎም ሰብ ደ ወዛሚ ሕሉ ወጊሑ ስጋዕ ዝመሲ ፍቕሪ ሕሱም ፍቕሪ ሕሱም ልቢ ሰባት ዝሃሲ ልቢ ሰባት ዝሃሲ ዒንጣ ፍሪቲ ዑንቁ መኻፍቲ ኣስናና ኣፅሪቲ ከም በረድ ክረምቲ ማንታ ናይ ደረታ ኣራንሽ መሲሉ ዝሃርፎ ኦበርኪቱ ዓይን ዘሲነሉ ኣብ ዝባና ኸዓ ንድላ ንፋስ የውለሽልሾ ከም ጣፍ ናይ ኣዝመራ ቀኒኤላ ሰሲዕላ ኣኳሒላ ተሳኢሎም ሰብ ደ ወዛሚ ሕሉ ወጊሑ ስጋዕ ዝመሲ
فقر حسوم فقر حسوم لب سبع زهسي لب أي سبع زهسي ባርከስ ውድድርና እንዳቀጠለዩ ናይ ደርፍ ግን አብዚ ዛዚምናለና ዝቅጽል ውድድር ናይትል ሂትዩ መንገድ አየር ኤርትራ መንገድ አየር ኤርትራ ከፋት በሪ ናብህጉር አፍሪካ በመኻን አብርእስቲ ከካይዶ ጸንሐ ናይ በረራ ንጥፈታት ነው ሕጆን ንዕቤት ስነጥበብ ሀገርና ንሓምሻይ መድረኽ ሽንግሩዋ መዊልዎ ይርከብ ብዘይካዚ ብሉፅ ኣገልግሎት ብርት ኣዋጋ ብምቕራብ ኣብርእስቲ ዝጸንሐ መስመራት ማለት ኣስመራ ጅዳ ኣስመራ ኣስመራ ካርቱም ኣስመራ ኣስመራ ኣዲስ ኣበባ ኣስመራ ኣብ ቀረባ መጻኢ ሓደሽቲ ተወሰኽቲ መስመራት ማለት ኣስመራ ዓሰብ ኣስመራ ኣስመራ ጅቡቲ ኣስመራ ዓሰብ ኣዲስ ኣበባ ባ አሰብ ክጅምር መኻኑ በሐጎስ ይበስር ለዚያደ ሐበሬታ በወፅር ቴሌፎን 1255 ባዶ ባዶ ወይ ከዓ 1255 ባዶ ሓደ ብምድዋል ተወቀሱ ብመንገዲ ወኪል ጉዕዞ ተጠቂምኩምውን ክትረኽቡና ትኽእሉ ኢኹም ንውሕስን ርትዓውን ናይ በረራ ኣገልግሎት ወትሩ መንገድ ኣየር ኤርትራ ይኹን ምርጫኹም ውድድር ናይ ትልሂት እትጅምረልና ማርታ በለጠ ትልሂት ሴራ ዝቕጽሉ ተዋደርቲ ጉጅለ ሩታ ሙሉ ብርሃን ትልሂት ኩናማ ኣሻቤን ኣሻሽን Shout!
ቀጥላት መጽና ዘላ ተዋዳሪት ፋጥማ ሹፋ ትልሂት ናይ በሄረሳሆ ገኒጋሎ መርዓዊና ብሊቁማን ረደደ አውለተነ መርዓዊና ብሊቁማን ረደደ አይሚ ደፈታ አረደ ንዕል ልሻይ ዓሰደ ንዕል ልሻይ ዓሰደ ወረባየን ወረደ ካፍ ነብረት ቆሐደ ካፍ ነብረት ቆሐደ ዕሊሎ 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 ነ ሾፋን ታ ዓሲኖም ካፋኹም ዕሊ ልዕሚየነ ዮሃና معلل ستا هيك ستا قيت دين امير وليكا قنتا عفت كوي عفت كوي عفت كا عسد عيني اللي شا كا عسي الكفن الكفن تا ترد قيمت ايش شد ايش شد كما ايباك كبرسو بولاي فيتيرا بولاي فيتيرا كما ماركس زغن كاتولو صنحنا وددر نايت الهيتيو زغطل ملكت ياتاو مسارح موسيقى ايو حراي وددر ملكت ياتاو مسارح موسيقى نغنجمر زمت اناتو هاداري على امين ابراهيم بمسارح موسيقى كبرو هو هاداري
حراي كبرى تعزبتنا وددر ملكات يا تو مسارح موسيقى زترفنا تواداري مكنن ابابه مسارح موسيقى بشامبوكو كواداري Thank you.
ሓራይ ዝኸበርኩም ተዓዘብትና ከምዚ ክትፅበይ ወፅናሕኩም ሕጂ ውሳነ ዝወሃበሉ ግዜ ኣኺሩ ኣሎ መን እዮም ካብ ራብዓይ መድረኽ ናብቲ ናይ መወዳእታ ውድድር ሽንግርዎ ኣካዳሚ ክበፅሑ ሕጂ በዚ ዝኸይድ ውሳነ ሓቢርና ኩላትና ክንሪኦ ኢና ባርከስ ንኩሎም ተወዳደርትና ፅቡቕ ዕድል እንዳተመነና ፍርዲ ብደርፊ ክንጅምር ኢና ንስኹም ብሓቂ ንፋዓት ተስፋ ዘለኩም ምንጪ ምዕባለ ናይ ባህሊ ኤርትራ ክብለኩም ይደፍር ብጣዕሚ ኢኹም ንፋዓት ኣብቲ ትምህርቲ ዝረእኹሞ ተገዳስነት ዲሲፕሊን ኩሉ ደማሚሩ ንሓደ ሰነ ጥበባዊ ክገብሮ ዝግባእ ብልክ ኣሪእኹምኹም እቲ መድራኽ ተኸፊትልኩም ኣሎ ብሕጂ እቲ ሜዳ ክትጋለብሉ ርህ ኣሎ ዝያዳ ክሰርሑ ንህዝቢኹም ዝያዳ ክትሕጉሱ ዝያዳ ፅምኢ ናይ ሙዚቃ ዘለዎ ዝያዳ ክተርእዩ ድማ ብሓቂና ኩላትና ንትስፎ ፊሊሞን ማሕራይ ፊሊሞን ሕጂ ከምቲ ክገልፅዎ ዝፀንሑ እንድሕር እንዳሓየለ ይኸይድ ኣሎ ኮይኑ እንዳሓየልና ክንከይድ ነቶም ምስቶም ምሳይ ዘለዉ ማለት እዩ ከምኡ እዩ ትፅቢት ያነ ካብዚ ዳሓይል ከምኡ ከነምፅእ ማለት እዩ ቴንክ ዩ ይቀኒልና ክሊሞን እንኳ ሕጎሰካ እንኳ ሕጎሰካ ፊዮሪ ዳኒኤል ክትቅፅል እያ ፊዮሪ እንኳ ሕጎሰክ ፊዮሪ ሓጎስ ክላትና ከመይ ይስማዓክ ኣሎ ክገልፀ ይከልኒ ደ ሓራይ ሕጂ ሓምሻይ መድረኽ ካባኺ እንታይ ና ክንፅበ ንሓምሻይ መድረኽ ካብዚ ናይ ሎም ማዓንቲ ዘቕረብኮ ካብዚ ብዝበለፀ ፐርፌክት ገይር ክቕርቦ ይላበ ይቀኒልና ፊዮሪ እንኳ ሓጎሰኪ እንኳ ሓጎሰኪ ዓብዱ ኣሕመድ ከምኡውን ሳሙኤል ዘርእዝግዮም ተሪፎም ዘለዉ ንክልትዮም ኣብ ኢዶም ክህቦም እየ ዓብዱ ኣሕመድ ከምኡ ውን ሳሙኤል ዘርእዝጊ ሓንሳብ ዓብዱ ሳሙኤል እውን ተዳሎ ክልቲኹም ብሓንሳብ ክትከፍትዋ ይኹም ክፈቱ ራይ ክልቲኦም ኣጋጣሚ ኣይተዓወቱን እስከ ንቐፃሊ ካባኹም ምንታይ ና ክንፅበ ዓብዱ ግዜ መዓልቲ እዩ ኩሉ ድርኮታ ፌትኒን ክም ይሰብት ኖርማል ያ እማ ትውታ ወደ ድሌታ ዋክሽንግርዋ ያ እማ መወት ኣሕመር ያ እማ ተመር ኣሕመር እስከ ሳምኸ ንቐፃሊ ስራሕካ ከመይ ና ክንፅበ ካባኻ ኣነት ዝነበረ ጉድለት ካብ ድያኑ ክሰምዕ ምደለኹ ምምሃር ክኾነኒ እውን ኣብ ቅድሚ ዝሓፋሽ እቲ ዝነበረ ጉድለት ክፈልጥ ምደለኹ ሓራይ ድያኑ ፍቓደኛ ትኾንኩም ሳሙኤል ዝነበረኒ ጉድለት ክፈልጥ ምደለኹ ይብል ኣሎ ፍቓድ ተኮይኑ ኣብ ፍርዲ ከዓ ክህሉ ግዜ እዚ ቤት ፍርዲ ኹ ስንጥበብ እዩ ስንጥበብ ከዓ ብኩሉ ገምጊብና ብኩሉ ተኻጢዕና ዝናሂብናዮ ምናልባት ተደልዩ ብውልቁ ክውሃብ ፀገም ይብሉ ሓራይ ዓብዱ ከምኡውን ሳሙኤል ይቐኒልና ኣብ ቀፃሊ ክንረኸብ ኢና ይቐኒልና ሓራይ ዝኸበርኩም ተዓዘብትና ፍርዲ ብምልከት ያታዊ መሳርሒ ሙዚቃ ክቕፅል እዩ ኣልኣሚን ኢብራሂም ከምኡውን መኮነን ኣበበ ሓራይ ድያኑ ሓራይ ብዛዕባ ምልከት ያታዊ መሳርሒ ሙዚቃ ናትና ክንዛረብ ተደ ኮይና ከም ተቐዲሙ ዝተባህለ መንነትና ስለ ዝኾነ ክንዕቅቦ መንነትና ስለ ዝኾነ ከዓ ክንዕብዮ ኣብ ውሽጢ ሃገርና ጥራሕ ወይ ኣብ ውሽጢ ከባቢና ጥራሕ ዘይኮነ ክንኡ ክኸይድ ካብ ቀዳማይ መድረኽ
እዚ ዓመት እዚ ጀሚሩ ዘሎ ውድድር ናይ ኣታዊ መሳርሒ ሙዚቃ ካብ ቀዳማይ መድረኽ ከዓ በቲ ዝተዋህበኩም ምዕዶን ምኽርን ናይ ካልኦት ሙዚቀኛታት ክገብርዎ ክበፅሕዎ ዝኽእሉ ጥርዚ እንዳስተብሃልኩም ነንእዋኑ እንዳዓበኹም መፂኹም ኢኹም እንተኾነ ሕጂ ኣብቲ ናይ ሓምሻይ መድረኽ ውድድር ዝቕፅል ወይ ትቕፅሉ ሓራይ ከምዚ ዝተባህለ ሕጂ ናብቲ ውሳኒ ክንከይድ ኢና እስከ ብመኮነን ኣበበ ክንጅምር ኢና ሓራይ መኮነን ፍርዲ ከመይ ተቐቢልከ ያ ኩሉ ግዜ ክዕወት እንዲ ትብል ሰብ ሓደ ሰብ እኳ ውዕጅ ክሰግር እየ እንዳበለ ዩ ውዕጅ ዝወስዶ ወይ ከዓ ይዕወት ይስግራ ጫ ኣነ ግን እንታይ ክብል ትኽእል ምክንያቱ እዚ ከምዚ ገርካ ዓይነት ኩዕታ ናይዞም ዳያኑሲ ኣዝዩ ክብርትዕ ክኽእል ኣለዎ ምክንያቱ ከባና ድሕኢሉ ኩሉ ክእሉ እንድሕር ከምዚታት መድረክ እንድሕራሉ ኮይኑ ከዓ ብዙሕ ሰብ ተሓቢ ዝነበረ ወይ ኣንታ ሓደ በሪ ክበሃሎ መርኣይ ኢሉ ኸ ኣብኡ ክመፅእ ክእል እዩ ሕጂ ዋላ ሓንቲ ፅባሕ ከዓ ንሓልፍ ሕጂ ተተረፍና ሓራይ ኣልኣሚን እዩ ክተርፈና ኣልኣሚን እንኳ ሓጎሰካ ኣልኣሚን ሓጎስ ኩላና እስከ ሞ ሓምሻይ መድረኽ እትኸበሮ ከመይ ጌርካ ካ ሕጂ ክተሰራስሮ ዶ ክንብሎ ከበሮ ኢደይ ኣሕቢጠ የ ወሎም ናይ ብሓቂ ካልእ ከዓ እዚ ብጫ ወዲ ብጫ ኩላ ሰብ እያ ኣብ መለ ኮይና ዘላ እዚ ካርድ ሕጂ ዚ ዝመፅእ ዘሎ መድረኽ እንሻ ላ ካርዲ ዘይኮነስ ኮኸብ ከም ትስልምኒ ክትገብር ያኒልና ኣልኣሚን ያኒልና ዝተርፈና ውሳነት ናይ ትልሂት እዩ ሕራይ ኣብዚ ንኣስታት ክልተ ሰሙን ክዋሃበኩም ዝፀንሐ ብዛዕባ ዓውዲ ናይ ትልሂት ከመይ ጌርካ ኣብ ምርኢት ተቕርቦ ነቲ ባህላዊ ሳዕሲዒታት ከመይ ጌርካ ኢኻ ተባሃገን ተፈታውን ትገብሮ ብዝብል ክትቀስምዎ ብዝቐንኹም ኣብዚ ሕጂ ከተርኢና ዝፀናሕኹም ማዕርክ ንደይ ትምህርቲ ከም ዝቐሰምኩም እዩ ዘርእካ እዚ ትምህርቲ እዚ ድማ ኪኖ እዚ ውድድር ንቐፃሊ ኣብቲ ዓውዲ ኣብ ቦታኹም ከድኩም ከተዕብይዎን ንካልኦት ክትምልምሉሉን ኢና ተስፋ ንገብር ማርታ በለጠ ክትጅምር እያ ክንቅፅል ኢና ጉጅለ ሩታ ሙሉ ብርሃን ሩታ ባዕላት ከፍተ እያ ሩቲ ቤላ ጌርክም እዚኣ ወጭጪ ይቐኒልና እስከ ሩቲ ሕጂ ሓምሻይ መድረኽ ከመይ ክኹም ድላትኩም ሓምሻይ መድረኽ እኳ ብዝያራ እሶም ዘይፈጥዎ ክነምፅእ ንሓስብ ኣለና ዓራይ ይቐኒልና ተሪፋትና ዘላ ፋጥማ ሹፈያ ፅቡቕ ዕድል ፋጥሚ ሕራይ ዝኸበርኩም ተዓዘብትና ከምዚ ክትከታተሎ ፅናሕኩም ውድድር ራብዓይ መድረኽ ኣብዚ ተዛዚሙ ኣሎ ነዚ መደብ እዚ ዕዉት ንክኾኑ ዝገበሩ ኣካላት ሚኒስትሪ ቱሪዝም ከምኡ ውን ሙሴ ዘወልዲ ኣልፉጅራ ኮስሞቲክስ ዱባይ እዩ ከምኡ ውን ዲዛይነር ፈሪዳስ ስታይል ኣብዚ ምንባእ ኣካል ምሳና ኣላ ፈሪዳስ ስታይል ኣዝና ነመስግን
لعلو خلو دماء ريم باند عزينا نمسقنوم يغني لنا ريم باند أبزل لكم سلام انتعنان يغني لنا